ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ንቐያድን ናይ መወዳእታን ብይን ኮሚሽን ዶብ ኤርትራን ኢትዮጵያን ዝተዋህበላ ዕለት ሚያዝያ 13 ኣመልኪቱ ብቦርድ ክፍሊ ጋዜጣ ዝወጸ ሓድሽን እዋናውን መግለጺ። ወጥሪ ሶማልያን ኢትዮጵያን ንምዝሓል ኬንያ ዘቕረበቶ ሓሳብ የላን ክትብል ሶማልያ ተዛሪባ። ሓደ ኮማንደር ብሪጣንያ ዩክሬን ኣብዚ ዓመት እዚ ኣብቲ ኲናት ክትሰዓር ከም እትኽእል ኣጠንቂቑ። ኢራን ምስ እስራኤል ምትእስሳር ዘለዋ መርከብ መንዚዓን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ናይ መወዳእታ ብይን ኮሚሽን ዶብ ኤርትራን ኢትዮጵያን ዝተዋህበላ ዕለት 13 ሚያዝያ ኣመልኪቱ ብቦርድ ክፍሊ ጋዜጣ ዝወጸ ሓድሽን እዋናውን መግለጺ። ወያነ ብገዚፍ ድጎማን ድርኺትን ግዳማውያን ኣብ ግንቦት 1998 ኣብ ልዕሊ ህዝቢ ኤርትራ ብወግዒ ኲናት ምስ ኣወጀት፣ ኣዋጅ ብኣዋጅ ክምለሰሉ ግቡእ እኳ እንተነበረ፣ ብወገን ኤርትራ ዝተኣወጀ ኲናት ኣይነበረን። ኣሸቀልቲ ወያነ ነቲ ዓቢ ዕላምኦም ዶባዊ ምስሓብ ዝብል ስም ኣጠሚቖም ክኽውልዎ ብዙሕ ሃሊኾም የዋሃት እውን ኣጋግዮም። ዘይሰመረ ባህጎም ግዳ ክውል ኣይነበረን። ዕላማ እቲ ኲናት ንሓይልታት ምክልኻል ኤርትራ ደምሲስካ ኣስመራ ብምእታው፣ ንህዝቢ ኤርትራ ምንብርካኽ፣ ሃሱሳት ዓሲብካ ወኪል መንግስቲ ብምዃም፣ ከምቲ ኣብ ኢትዮጵያ ዝተገብረ፣ ህዝቢ ኤርትራ ንሓድሕዱ ዝናቖተሉ ትሕተ ሃገራዊ ከፋፊልካ ፖለቲካ ብምውድዳድ፣ ብቁጠባውን ረሚስካ ሓንቲ ትርጉም ህላወ ዘይብላ ጥብቆ ኢትዮጵያ ዝኾነት ኤርትራ እውን ክውን ምግባር እዩ ዝነበረ። ጃንዳ ወያነ ኸኣ ብጸቢብ ኣእምሮ ዋናታት ናይዚ ዓቢ ዕላማ እዚ ዝሓረይዎ ልኡኽ እዩ። ነዚ ዕላማ እዚ ንምዕዋት እቲ ብዶብ ዝተመኽነየ ወራር ናብ ሕጋውን ሰላማውን ፍታሕ ከየምርሐ ከሎ ብቕጽበት ናብ ምሉእ ደባት ከም ዝልሕም ተገይሩ። ብዛዕባ ምእላይ መንግስቲ ኤርትራን መተካእታኡን ኣዘዝቲ ኣኼባታት ሓለምትን ሃሱሳትን ኣብ ዝተፈላለያ ከተማታት ዓለምን ኢትዮጵያን ተኣንጊዱ። ቁጠባውን ወተሃደራውን እገዳታት ኣብ ልዕሊ ኤርትራ ብዘይንሕስያ ተደርዲሩ። ዝተዋሃደ ዲፕሎማስያውን ዜናውን ዘመተ ስይጠና ተኻይዱ። ኣብ ኤርትራ ፖለቲካዊ ምንዓብ ንምፍጣር ገዚፍ መወላ እውን ፈሲሱ። ኩሉ ግን ኣብ ጉዳይ ዶብ ኤርትራን ኢትዮጵያን ዘይተወደአ ነገር ከም ዘሎ ኣምሲሎም ዝዛረቡ በሃማት ኣይተሳእኑን። ዶብ ኤርትራን ኢትዮጵያን ግን ሓንሳብ ንሓዋሩን ምንቅጥቃጥ ምድሪ እውን ብዘይቅይሮ መንገዲ ተመልኪቱ እዩ። ኮሚሽን ዶብ ኤርትራን ኢትዮጵያን ኣብ ሕዳር 2007 ነቲ ልዕሊ 1000 ኪሎ ሜተር ዝዝርጋሕ ዶብ ብጂኦግራፊካዊ መራኸቢ ነጥብታት ደቂቕ ዝርዝራቱ ኣነጺሩ ኣብ 45 ካርታታት ብምስፋር ንክልቲኣን ሃገራት ከምኡውን ንባይቶ ጸጥታ ሕቡራት ሃገራት ኣረኪቡ ንህዝባዊ መወከሲ ዝኸውን ቅዳሕ ኣብ ኣሃዱ ካርቶግራፊ ሕቡራት ሃገራት ከም ዝቕመጥ ገይሩ እዩ ስርሑ ዛዚሙ። ሎሚ ዶብ ኤርትራን ኢትዮጵያን ኣብ ዓለምና እቲ ኣዝዩ ዝነጸረን ብሕጋዊ ሰነዳቱን ዝርዝራቱን ዝደመቐን ዶብ እዩ። ኣብ መንጎ ህዝብታት ኤርትራን ኢትዮጵያን ኮነ ህዝቢ ኤርትራን ህዝቢ ክልል ትግራይን ብዘይካ ጥሕሰት ሕጊ ካልእ ዘዋጥጥ ጉዳይ ወይ ዛዕባ ኣይጸንሐን። በዓል ገዚፍ ጸጋታት ምድርን ባሕርን ደሴታትን ህዝቢ ኤርትራ መትከሉ ፍሉጥ እዩ። ዘይናትና ኣይንደልን፣ ናትና ኣይንህብን። 1000 ዓመቱ ርስቲ ንበዓል ቤቱ ከም ዝበሃል ድማ ግዜ ናቱ መደምደምታ ሂቡ። ህዝቢ ኢትዮጵያ ኸኣ እቲ ብዙሕ መቕዘፍትን ዕንወትን ዘኸተለ ግዳማዊ ዛዕባ ዓቢ ምህሮ ቀሲሙሉ ኣሎ። ነዚ እከይ ናይ ዓመታት ውዲት እዚ ዘበርዓነ ክብርታት ህዝቢ ኤርትራ ቃላት ፕሬዚደንት ኢሳያስ ብኸምዚ ይገልጾ፣ ብሓይልን ታህዲዳትና ኣይርዕድን ኣይንብርከኽን፣ ንሸፈጥን ዓለቑን ኣይርዕምን፣ ንወሽኽላኽ ቆልመጽመጽን ክብርታተይ ኣይሸይጥን፣ እንተጸበበ ኣይጭነቕን፣ እንተተረረ ኣይስነፍን፣ ሰሪሐ ኣይደክምን፣ ረሃጸይን ደመይን ህይወተይን ኣይበቅቕን፣ ክሳብ ዕላማይ ዝጭብጥ ኣይሕለልን። እዚ ክብርታት እዚ ኪንዮ እምነትን መብጽዓን ኣብ ባይቶ ብግብሪ ተደጋጊሙ ዝተመስከረ ሕላገት ባህሪ ህዝቢ ኤርትራን ጅግና ሰራዊቱን እዩ። ወጥሪ ኢትዮጵያን ሶማልያን ንምዝሓል ኬንያ ዘቕረበቶ ሓሳብ የላን ክትብል ሶማልያ ገሊጻ። ኬንያ ኣብ መንጎ ኢትዮጵያን ሶማልያን ዓሲሉ ዘሎ ወጥሪ ንምዝሓል ነተን ሃገራት ዞባዊ ስምምዕ ኣገልግሎት ገማግም ባሕሪ ኣማራጺ ሓሳብ ኣቕሪባ ምባላ ሶማልያ ነጺጋ። እቲ ኬንያ ዘቕረበቶ ኣማራጺ ኣብቲ ዞባ ኣፍደገ ባሕሪ ዘይብለን ሃገራት መሰረት ንግዳዊ ስምምዕ ኣገልግሎት መሕለፊ ባሕርን ጥቕምታትን ክረኽባ ዘኽእለን ዕድላት ዝፈጥር እዩ ተባሂሉ። እንተኾነ ሚኒስትሪ ጉዳያት ወጻኢ ሶማልያ ካብ ኬንያ ዝቐረበ ከምዚ ዓይነት ስምምዕ ከም ዘየለ ገሊጹ። ዴታ ዓሊ ዑመር ባላድ ኣብ ኤክስ ኣብ ዝዘርግሖ ጽሑፍ ሶማልያን ኢትዮጵያን ብዝምልከት ጸብጻባት ስምምዕ ፍጹም መሰረት ዘይብሎም እዩ ኢሉ። ወሲኹ ድማ ሶማልያ ብጉዳይ ግዝኣታዊ ሓድነታ ኣይትዋገን እያ ብምባል ኣብቲ ዞባ ሰላምን ምርግጋእን ትኹረት ክግበር ጸዊዑ። ዋና ጸሓፊ ሚኒስትሪ ጉዳያት ወጻኢ ኮሪራ ኬንያ ንሮይተርስ ኣብ ዝሃቦ ሓበሬታ ኬንያ ኣብቲ ጅቡትን ኢጋድን ኣብ ዘካየድዎ ዝርርብ ኣፍደገ ባሕሪ ዘይብለን ሃገራት ተረባሕቲ ዝገብር ስምምዕ ከም ዘቕረበት ተዛሪቡ ምንባሩ ይዝከር። ኮሪር ኢጋድ ንኣጠቓቕማ ኣገልግሎት ኣፍደገ ባሕሪ ዝቆጻጸር ሕጊ ክነድፍ ይኽእል እዩ ብምባል እቲ ኬንያ ዘቕረበቶ እማመ ተቐባልነት እንተረኺቡ ኢትዮጵያ ኣማራጺ ውሑስ ኣፍደገ ባሕሪ ክህልዋ እዩ ኢሉ። ወሲኹ እውን ኬንያ ዘቕረበቶ ኣማራጺ ንልኡላውነት ሶማልያ እውን ውሕስነት ዝህብ እዩ ኢሉ ምንባሩ ይዝከር። ብሪጣንያዊ ኮማንደር ዩክሬን ኣብዚ ዓመት እዚ ኣብቲ ኲናት ክትሰዓር ከም እትኽእል ኣጠንቂቑ። ኮማንደር ጥሙር ሓይልታት ብሪጣንያ ነበር ጀነራል ሰር ሪቻርድ ባሮንስ ዩክሬን ኣብዚ ዓመት ኣብቲ ኲናት ክትሰዓር ከም እትኽእል ኣጠንቂቑ። እቲ ምኽንያት ድማ ዩክሬን ኣይዕወትን ናብ ዝብል ስምዒት ክትኣቱ ስለ እትኽእል እዩ ይብል። ኣብዚ ደረጃ እዚ እንተበጺሓ ኸኣ ሰባት ስለምንታይ ድሕሪ ሕጂ ክቃለሱን ክሞቱን ይደልዩ? ነቲ ዘይትከላኸሎ ንምክልኻል ጥራይ ኢሉ። ዩክሬን ገና ኣብቲ ደረጃ እቲ ኣይበጽሐትን ዘላ። ሓይልታት እታ ሃገር ግን ሕጽረት ኣጽዋር፣ ወታደራትን ናይ ኣየር መከላኸሊታትን ይገጥሞም ኣሎ። ኣብዚ ሕጂ እዋን ድማ ሩስያ ንመጥቃዕቲ ትዳሎ ኣላ። ስለዚ እቲ ኲናት እንታይ እዩ ክመስል ዝኽእል? ስትራቴጂካዊ ዕላማታቱ ኸ እንታይ ክኾኑ ይኽእሉ? ቅዲ እቲ ካብ ሩስያ ክመጽእ ዝኽእል መጥቃዕቲ ግልጺ እዩ። ሩስያ ኣብ ቅድመ ግንባር ክትሃርም ንርኢ ኣለና። ኣብ መዳፍዕ፣ ተተኮስትን ብኣጠቓቕማ ሓድሽ ኣጽዋር ዝተደልደለ ትርፊ ሰባትን ብልጫ 5 ን1 ክትጥቀም ንርኢ ኣለና ይብል ባርኖስ። እዚኦም ድማ ኣብ መከላኸሊ ዩክሬን ዕንወት ዘውርድ ዘሎ ኣብ እዋን ሶቭየት ዝተሰርሐ ዓባስ ቦምባ፣ መምርሒ ጂፒኤስን 1500 ኪሎ ዝምዘን ልዑል ነታግን ዝተገጥመሉ ኣጽዋር ይርከብዎም። ኣብዚ ሓጋይ ምናልባሽ መስመራት ዩክሬን ንምስባር ንምፍታንን ንእሽቶ መኽሰብ ሒዝካ ንቕድሚት ካብ ምግስጋስ ንላዕሊ ዝዓለመ ዓቢ መጥቃዕቲ ሩስያ ክንርኢ ንኽእል ኢና ድማ ክብል ወሲኹ። ከምኡ እንተኾይኑ ድማ ሓይልታት ሩስያ ናብቲ ሓይልታት ዩክሬን ደው ከብሎም ዘይክእል ከባቢታት ዩክሬን ደፊኦም ክኣትውሉ ዝኽእል ሓደጋ ከስዕብ ይኽእል እዩ ድማ ኢሉ። ኣብ ዝሓለፈ ዓመት ሩስያ ዩክሬን ኣበይ ከተጥቅዕ ከም እትኽእል ብልክዕ ፈሊጣ ነይራ። እዚ ድማ ካብ ኣንፈት ዛፖሪዚዛ ናብ ባሕሪ ኣዞቭ ነበረ። በዚ መሰረት ሰራዊት ሩስያ መደብ ኣውጺኡ ንገስጋስ ዩክሬን ኣህሲስዎ። ሕጂ ሩስያ ወታደራታ ተዕጥቕን ቀጻሊ መጥቃዕቲ ኬቭ ኣበይ እዩ ክኸውን ዝኽእል እናበለት ትሓስብን ኣብ ዘላትሉ እዋን እታ ኩዕሶ ኣብ ካልእ ሸነኽ እያ ዘላ። ሓደ ካብቲ ዩክሬናውያን ዘለዎም ብድሆታት ሩስያውያንን ሓይልታቶም ኣበይ ክዋፈሩ ከም ዝኽእሉ ክመርጹ ምኽኣሎም እዩ። ኣዝዩ ነዊሕ ቅድመ ግንባር እዩ። ዩክሬናውያን ድማ ነዚ ኩሉ ክከላኸሉ ይኽእሉ ኣለዎም ይብል ላዕለዋይ ተመራማሪ ውግእ መሬት ኢንስቲትዩት ዩናይትድ ሰርቪስስ ሩሲ ዝኾነ ዶክተር ጃክ ዋትሊንግ። ሓይልታት ዩክሬን ከኣ ነዚ ክገብሩ ኣይክእሉን ዘሎ። ሰራዊት ዩክሬን ክሰዓር እዩ። እቲ ሕቶ ክንደይን ኣየናይን ህዝቢ እዩ ክጽሎ ዝብል እዩ ይብል ዶክተር ዋትሊንግ። ሩስያ በየናይ ኣንፈት መጥቃዕቲ ከተጽዕቕ ኣለዋ ዝብል ውሳኔ ሰራዊታ እኳ እንተኾነ፣ ዘለዋ ዝተፈላለዩ ኣማራጺታት ግን ብሰለስተ ስርሓት ቦታታት ኣቢልካ ምርኣይ ይከኣል። ሃርኪቭ። ሃርኪቭ ብርግጽ ተቓላዒት እያ ይብል ዶክተር ዋትሊንግ። ኣብ ዩክሬን ካልኣይቲ ዝዓበየት ከተማ ዝኾነት ሃርኪቭ ዶብ ሩስያ ኣዝያ ዝቐረበት እያ። ኣብዚ ሕጂ እዋን መዓልታዊ መጥቃዕትታት ሚሳይል ሩስያ ትህረም ዘላ ኮይና፣ ዩክሬን ነቲ ናብኣ ዘቕንዐ መጥቃዕትታት ሰብ ኣልቦ ነፈርቲ፣ ክሩዝን ባሊስቲክን ሚሳይላትን ንምክልኻል እኹል ምክልኻል ኣየር ከተቕርብ ኣይከኣለትን። ጀነራል ባሮንስ ኣብዚ ዓመት ዝካየድ መጥቃዕቲ ካብ ዶንባስ ምውጻእ ከም ቀዳማይ ዕላማ ክኸውን እዩ ዝብል ግምት ኣለኒ። ኣዒንቶም ከኣ ኣብታ ካብ ዶብ ሩስያ 29 ኪሎ ሜተር ርሒቓ ትርከብ ሃርኪቭ ክኸውን እዩ ኢሉ። ሃርኪቭ ኣብ ኢድ ሩስያ እንተኣትያ ዩክሬን ክትቅጽል ድያ? ተንተንቲ እወ፣ ግን ድማ ንቁጠባኣን ሞራላን ኣዕናዊ ጽፍዒት ክኸውን ይኽእል እዩ እዮም ዝብሉ። ካልኣይቲ ዶንባስ። ምብራቓዊ ዩክሬን ብጠቕላላ ዶንባስ ተባሂሉ እዩ ዝጽዋዕ። እዚ ከባቢ ካብ 2014 ዓመተ ምህረት ጀሚሩ ኣብ ኲናት እዩ ጸኒሑ። ብ2022 ሩስያ ንክልተ ዞባታት እቲ ከባቢ ዝኾና ዶነስቲክን ሉሃንስክን ጎቢጣ። ዝሓለፉ 18 ኣዋርሕ ከኣ እቲ ዝበዝሐ ናይ መሬት ውግእ ኣብዚ ከባቢ እዩ ተኻይዱ። ዩክሬን ሓይላ ጸንቂቓ ጸጋታታን ሓይሊ ሰባን ኣኪባ ንከተማታት ባክሙትን ኣቭዲቭካን ንምሓዝ ላዕልን ታሕትን እያ ትብል ዘላ። ኣዝዮም ብሉጻት ተዋጋእቲ ሓዊሱ ክልቲኤን ከተማታት ስኢና። ኬቭ እቲ ዝገበረቶ ምክልኻል ኣብ ልዕሊ ሩስያውያን ዘይተመጣጠነ ልዑል ክሳራ ከም ዘውረደ ትገልጽ። ልክዕ እዩ፣ ኣብዞም ቦታታት ዘሎ ዓውደ ውግእ መፍሓሪ ስጋ ተባሂሉ እዩ ዝጽዋዕ ዘሎ። ሞስኮ ግን ኣብቲ ውግእ ከተውፍሮ እትኽእል ብዝሒ ተወሳኺ ሰራዊት ኣለዋ። ዩክሬን ብኣንጻሩ ድማ የብላን። ኣብ ኤውሮጳ ኣዛዚ ሓይልታት ኣሜሪካ ጀነራል ክሪስቶፈር ካቮሊ፣ ኣሜሪካ ብኣግባቡ ዝያዳ ኣጽዋርን ተተኮስትን ናብ ዩክሬን እንተዘይሰዲዳ፣ ሓይልታት ዩክሬን ኣብ ዓውደ ውግእ ብ10 ን1 ክብለጹ ምዃኖም ኣጠንቂቑ። ብዙሕ ኣገዳሲ እዩ። ሰራዊት ሩስያ ዝጥቀመሉ ሜላታት ኣመራርሓን ኣጽዋርን ካብ ናይ ዩክሬን ዝንእስ ክኸውን ይኽእል እዩ። እንተኾነ ብብዝሒ ብፍላይ መዳፍዕ ሓለፋ ስለ ዘለዎ፣ ነባሪ ኣማራጺኡ ንሓይልታት ዩክሬን ናብ ሸነኽ ምዕራብ ንድሕሪት ምድፋእ ክኸውን እዩ። በዚ ኸኣ ዓድታት ክቆጻጸር እዩ። ሳልሰይቲ ከተማ ድማ ዛፖሪዚዝያ። እዚ ከባቢ እውን ሩስያ ኣዝዩ ዘሻሚ ሽልማታ እዩ። ከተማታት ደቡብ ዩክሬን ዝኾነት ዛፖሪዚዝያ ኣብቲ ሰላም ዝነብረሉ ግዜ ልዕሊ 700 ሰባት ይነብሩላ ነይሮም። ብዝገርም ኩነታት ከኣ ንግንባራት ሩስያ ኣዝያ ዝቐረበትን ንሓደጋ ዝተቓልዐትን እያ። ምስዚ ኩሉ ግን እታ ከተማ ክሳብ ሕጂ ኣብ ኢድ ዩክሬን ብናጽነት ትነብር ምህላዋ ኣብ ግምት ብምእታው ኣብ ጎኒ ሩስያ ከም ዘላ እሾኽ እያ ትረአ። እቲ ሩስያ ዝሓለፈ ዓመት ካብ ዛፖሪዚዝያ ንኣንፈት ደቡብ ዝሃነጸቶ ምክልኻል ግን ካብ ዩክሬን መጥቃዕቲ ክፍነዋ ይኽእል እዩ ዝብል ትጽቢት ስለ ዘሎ፣ ሕጂ ሩስያ ካብኡ ገስጋስ ክትገብር ከጸግማ ይኽእል እዩ። እቲ ብሰንሰለት ንጣብ መከላኸሊታት ዝቖመ መስመር ሱሮቪኪን ዝበሃል ኮይኑ፣ ኣብ ዓለም እቲ ዝዓበየን ብጽዑቕን ነተጉቲ ዝተኣሳሰረ እዩ። ሩስያ ነዚ ብኸፊል ከተፍርሶ ትኽእል እያ፣ ግን ምድላዋታ ከኣ ክኸሽፍ ይኽእል እዩ። ስትራቴጂካዊ ዕላማ ሩስያ እዚ ዓመት ግዝኣታዊ ዘይክኸውን ይኽእል እዩ። ብቐንዱ መንፈስ ውግእ ዩክሬን ምጭፍላቕን ንምዕራባውያን ደገፍታ እዚ ኲናት ዝተኸስረ ዕላማ ምዃኑ ንምእማንን ጥራይ ክኸውን ይኽእል። ዶክተር ጃክ ዋትሊንግ ዕላማ ሩስያ ስምዒት ተስፋ ምቑራጽ ንምፍጣር ምፍታን እዩ ኢሉ እዩ ዝኣምን። እቲ ኲናት ንክልቲኡ ወገን ከመይ ይኸይድ ብዘየገድስ ብዘየገድስ መጥቃዕቲ ሩስያ ነቲ ግጭት ብወሳኒ መንገዲ ክውድኦ ኣይክእልን እዩ። እቲ ዝያዳ ተኽእሎ ዘለዎ ውጽኢት ሩስያ መኽሰብ ክትረክብ እያ፣ ምሉእ ግን ኣይክኸውንን እዩ ክብል ተዛሪቡ። ኢራን ምስ እስራኤል ምትእስሳር ዘለዋ መርከብ መንዚዓ። ኢራን ትማሊ ቀዳም ንግሆ ምስ እስራኤል ርክብ ዘለዋ ንግዳዊት መርከብ መጻብቦ ሆርሙስ ክትሓልፍ እንከላ ከም ዝተቖጻጸረት ተገሊጹ። ፍሉይ ሓይሊ ኢራን ካብ ገማግም ባሕሪ ሕቡራት ኢማራት ዓረብ ኣስታት 80 ኪሎ ሜትር ርሒቑ ኣብ ዝርከብ ቦታ ናብታ MS ኤሪየስ ብዝብል እትጽዋዕ መርከብ ከም ዝተሰቐሉ MSC ዘውጽኦ መግለጺ የመልክት። ማዕከን ዜና AP ዝረኸቦ ተንቀሳቓሲ ስእሊ እውን እቶም ወተሃደራት ካብ ሄሊኮፕተር ናብታ መርከብ ክወርዱ ዘርኢ ይመስል። እታ ባንዴራ ፖርቱጋል ዝሰቐለት መርከብ ብMSC እትመሓደር ኮይና ምስ እስራኤላዊ ቢልዮነር ኢያል ኦፈር ምትእስሳር ኣለዋ። እዚ ፍጻሜ ኣብ መጀመርታ ወርሒ ሚያዝያ ኣብ ደማስቆ ዘጋጠመ መጥቃዕቲ ኣየር ስዒቡ ቆንስል ኢራን ድሕሪ ምፍራሱ ኢራን ኣብ ልዕሊ እስራኤል መጥቃዕቲ ክትፍጽም ከም እትኽእል ስግኣት ኣብ ዝዓስለሉ እዋን እዩ ኣጋጢሙ። እስራኤል ብሰኑይ ኣብ ዘውጽኣቶ መግለጺ ኢራን ነቲ ኩነታት ዝያዳ ከተጋድዶ ብምምራጻ ሳዕቤቱ ክትስከም ምዃና ሓቢራ ኣላ። መረዳእታ ምኽትል መራኽብ ከም ዘመልክቶ እታ መርከብ ንመወዳእታ ግዜ ዝተራእየትሉ ኣብ ገማግም ባሕሪ ኢማራት ዓረብ ኮይኑ ቅድሚ ልዕሊ 18 ሰዓታት ናብ መጻብቦ ሆርሙስ ገጻ ትኸይድ ከም ዘላ የመልክት። ብድሕሪኡ ምኽትል መረዳእታ ዝተዓጽወ ይመስል። እዚ ድማ ከምቲ ኣብቲ ዞባ ምስ እስራኤል ምትእስሳር ዘለወን መራኽብ ዘጋጥመን ልሙድ ነገር እዩ። ትካል ስርሒታት ንግዲ ባሕሪ ዓባይ ብሪጣንያ ኣብ ዘውጽኦ መግለጺ እቶም ወተሃደራት ናብታ መርከብ ምድያቦም ኣረጋጊጹ ኣሎ። እንተኾነ ብዛዕባ ተሳትፎ ኢራን ዝጠቐሶ ነገር የለን። ኣብ ክንድኡ እታ መርከብ ኣብ ኢማራት ዓረብ ኣብ ገማግም ባሕሪ ፋጃይራ ብሰበ ስልጣን ከባቢ ከም ዝተታሕዘት እዩ ገሊጹ። ይኹን እምበር መራኸቢ ብዙሃን ኢራን ኣብቲ መጥቃዕቲ ፍሉይ ሓይሊ እታ ሃገር ተሳትፎ ከም ዝነበሮ ቀልጢፈን እየን ገሊጸን። መንግስቲ ማዕከን ዜና እታ ሃገር ኢርና ጨንፈር ሓይሊ ባሕሪ ሓለዋ እስላማዊ ሰውራን መርከብ MSC ኤሪየስ ምስ እስራኤል ምትእስሳር ስለ ዘለዋ ከም ዝተቖጻጸረ ሓቢሩ። ወሲኹ ድማ እታ መርከብ ናብ ማያት ኢራን ንኽትውሰድ ኣብ መስርሕ ከም ዘላ ጠቒሱ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።